مرحبا يا حواتي بزلهم وسلام كتلو لي تسفاي قبر إزيا فيديو زيا نخلاتنا إيبان زلنا أقدات سيتيا إيبان مالت كأني تي قطري نايناتنا account مالتيو أب بانك زلنا كونتو مالتيو so دماغ أني ببايبال تخفلو كمان نعهم كمان أقدات سيتيا ويا بام أمازون تجزء ويدما أبزخون خال أونلاين شوب أب إنترنت زركب دكان مالتيو ويدماني ጭራሽ كمان زيت جزء نخلاتكم بحد صيروا كل سب إيبان زلو كتبلو تخليها ببحد خنقركم كفتني ببايبال كجمرينا نابنت بايبال 32 مليون سبات عميلات أب جرمن اللي وخابزيهم 8 مليون جرمن مالت أب جرمن زلنا مالتيو حجي انتايو ببايبال كتكفل كلها زتفعل عليه أمارات على كتكفل له تخيل مجدي دايركت ببايبال كتكفل تخيلها QR كود كتكفل تخيلها بكريدت كارت نات كتكفل تخيلها بايبال نحط أوي كمان كلارنا كمان كتكفل تخيلها أبجديو also ما ويدما no PayPal pay later زبل كمان على حجي شو زي كونس ده حد تخفله السخمان أمارات على زخاء كاب دكان ناب دكان يفعلاليو ويدما كلارنا كمان تفلت ويرم السخاء نبينو مالتيو أكفاف لا مجد زلو ناي سويدن كامباني أسا and ساتم كمان بزحات كلاينتس علوم زين كلنسني زتفعل عليه مجدي إن جن أبجدي أخاني دكانات أنت تكفل تخل كم حد جاشا كتمزجبكا كم جاستو جان يبهال وي جاست أكاونت يبهال ناي جاشا أكاونت ناي كم جاشا خوين كاخت جزء تخليها ريجستر هيجا بركا أبت دكان مالتيو بمنتاي كاخت كفل تخل نحريلنا خا أبزي actually انتاي ترايزد اليوم شمكا إيبانات كان التي ماس كم زتولد كا زين سلسة ترايات اليوم سلزي كالخ أول حدا أيفتشون يوم انتاي مالتيو زجن أبزخونة جزء زين سلسة information زلوا وسب نات كاي خونا ويناي تسب ناي بحق خونا بشمكا أبزخونة دكان كم أوزا فكد also بناي جاشا account كتأتولو تخيل account كخفل يخيل يوم مالتيو كلاتن أونلاين شوب هيكونان كم أو زفكدا جن بزحاتين كاني كم أو زفكدا نعبنت بايبال نبع على خمان بايبال نحط أويكا أبقلي أو دكانات كم حدا جاشا وين كاخد جزء تخيليها بزيناتكا شم بزيناتكا إيبان بزيناتكا زتولد كالو علت مالتيو إذا خاء زخانة verify يقبرون يوم SMS نبغى يسدو ولا حدا يسدو كان يوم نبحق نسخة دخا زبل مديسو مش two factors verification زبحلالو كم زنا عملت جوجل ميل نحرر لك كمان دمت باسورد هو مديسو خاء SMS أبنات كا موبايل متأكا كم أجن أبزي أيد لكانيو سلزي بتعمي قليلو نسرقتي بناتكا شم بناتكا إيبان بناتكا زتولد كالو علت كجزء مالتيو سلزي زخونة كابانا إذا قداي كتنكفو يخيليو ناي قدن إسخاخمان منالبات جراش جزي خايت فلتني خا أب أونلاين أيتقمني أنا أب دكان ترايز جزء تبلتخون جن إذا أنسلست إنفورميشن تسرق النحرالو جن بقليلو بالشمكا كجزء يخيليو سلزي أقداسيو كتصالي اتي كونتونات ناخن فتشو اتي جنزب زلنا كونتو إذا خانة إيبان مالتيو كنكفلو له نخيل ويدماني بايبال نحرال لنا كمان أقداسيو كتصالي نفتشو اتي بايبال زوستو جزلو جنزب سنة نايب حق نحنا زجزانا يوديو زخفلنا يوديو زدلنا يوديو إلنا كتصالي خنفتشو أقداسيو مالتي زيتات حجي أب أمازون كمان يكاليو بخوم كمان أمازون كبركم يدلي ويزخونه كال دكان كمان سلزيس ناي بايبال تأجم تراي كونن بزحت حجي أبقليو information كم زخم تخلو بايبال كم زت تأجم اللوا يبلو سلببز هي أبز وان زخ أبزحت سرقتي
ከምኡ ስለ ዝገዝኡ ዘለዉ ብፔይፓል ግን እንድሕር ናይ ብሓቂ ሓሲብናዮ ግን በዚአን ሽም ኢባን ግቦት ስታቱም ዝተወለድካዮ ዕለት ኣብ ዝኾነ ድኳን ክጓንፈካ ይኽእል እዩ ናይ ግድን ፔይፓል እንተለካ ጥራይ ኣይኮነን ኢባን ጥራይ ዝኣክል ማለት እዩ ግን ከመይ ገይሮም እዮም እቲኦም ሰረቕቲ ዝረኽብዎ እዚ ዳታ እንድሕር ኢልና ከዓኒ ዝተፈላለየ ኣገባብ ኣሎ ሓደ ከምቲ ቅድሚ ሕጂ ዘምፃኽዎ ዳትን ሊክስ ዝበሃል ኣሎ እንታይ ማለት እዩ እዚ ሕጂ ዝኾነ ዳታ ቅድሚ ሕጂ ኣብ ዝኾነ ድኳን ዝሓደግካዮ ንኣብነት ኣየር ቲኬት ገዚእኻ ነርካ ኣብ ዝኾነ ናይ ኣየር ካምፓኒ ሽዑ ከምኣ ሕጂ ሓንቲ ዓባይ ኣየር ኣላ ናይ ኤውሮጳ 5 ሚልዮን ክስታያት እዚ ዳታት ዝተሰረቃ ማለት እዩ ናይ 5 ሚልዮን ሰባት ተሰሪቕዋ ማለት እዩ ንዓኣ ነዚኣ ኣየር ኤርላይን ማለት እዩ ናይ ኤውሮጳ ሶ ንኣብነት ካብኦም እቲ ኩሉ ኢባን መዓሲኻ ዝተወለድካ ሽምካ ከዓኒ ይረኽብዎ ማለት እዩ ፐርከ ኩሉ ከዓ ልክዕ ከም ናይ ታሴራኻ እዩ ብሕልፊ ኣየር ቲኬት ክትቁርፅ ከለኻስ ልክዕ ክኸውን ዘለዎ ኩሉ ልክዕ ናይ ታሴራኻ ስለዚ ፅቡቅ እዩ ነቲኦም ሰረቕቲ ልክዕ ከም ዝኾነ እቲ ሽምካን መዓስ ከም ዝተወለድካን ይርእይዎ ኣለዉ ከምኡ ከዓኒ ግን እቲ ናትካ ፖርትሞኔ እቲ ናትካ ናይ ገንዘብ ተቐምጠሉ ዝኾነ ሻንጣ ወይ እንታይ ዝበሃል ቦርሳ እንድሕር ጠፊእካ ማለት እዩ ኣብኡ ከዓኒ ናይ ባንክ ኣካውንት ኣለዎ ናይ ድራይቪንግ ላይሰንስ ድዩ ወይ ኣውስቫይስ ድዩ ዝኾነ ናትካ ኣይደንቲፋይ ዝገብረሉ ትኽእል ብቐሊሉ ይረኽብዎ ማለት እዩ ናትካ እቲ ገንዘብ ተቐምጠሉ መብዛሕትኡ ግዜ ኩሉ ካልእ ኣገደስቲ ወረቃቅትኻ ኣብኡሎ ኣብ ድራይቪንግ ላይሰንስ ከማን ሽምካን ኩሉ ልክዕ ሓደ እዩ ማለት እዩ ስለዚ ብኸምኡ ከማን ክረኽብዎ ይኽእሉ እዮም ወይ ድማኒ ብዙሕ ግዜ ከማን እንታይ ዝበሃል ከምዚ ኣብዚ ክትስዕር እንድሕር ደሊኻ እዝን ኢንፎርሜሽን ሃበና ወይ ስዒርካ ኣለኻ እሞ እዝን ኢንፎርሜሽን ሃበና እሞ እዚኣ ምልኣያ ፎርሙላ ይብሉኻ እስኻ ከዓ ኣብኡ ትመልኦ ግን እዚኦም ሰረቕቲኦም ወላ ሓደ ኣይሰዓርካን ግን ናትካ ኢባን ትህቦም ናትካ ሽም ትህቦም ናትካ ዝተወለድካሉ ዕለት ትህቦም ማለት እዩ ከምኡ ከዓኒ ሓደ ኣጋባብ ሓድሽ ዝኾነ ከዓኒ ኣብ ዝቐረባ ግዜ ዘማዕበልዎ ስራሕ ፅቡቕ ስራሕ ኣለካ ሞኒ ናትካ ኢባን ጥራይ ዘድልየና ክነመዝግበካ ኦንላይን ክትሰርሕ ዶ ዝተፈላለየ ኣብ ቲክቶክ ከማን ዝፅሕፉልካ ኣለዉ ከምኡታት ኣጋጢመኒ ኣሎ ግን ኣብኡ ከለኹ ኣለለዮ ማለት እዩ ብዛዕባ እዚ ሰማዕኹ ግን ኣብ ዝኾነ ኣሎ እዚኢታት ብቴሌግራም ሓንቲ ከማን ፅሒፋትለይ ኣላ ንኣብነት ብኢሜይል ይፅሕፉልካ እዚ ዳታ ናትካ ከዓ ብዝተፈላለየ መገዲኦም ዝረኽብዎ ፅቡቕ ስራሕ ኣለና ክሳብ 5,000 ኣብ ወርሒ ክትገብር ትኽእል ግን ናትካ ኢባን የድልየና እዩ ናትካ ዕለት ዝተወለድካሉን ሽምካን እስኻ ከዓ ናይ ብሓቂ ስራሕ መሲልካ ኩሉ ትህቦም ኣለኻ ማለት እዩ እሳቶም ለካ ግን እቲ ንስራሕ ዝሓሰብካዮ ይጥቀምሉ ንናቶም ስራሕ ማለት እዩ ንስርቂ ስራሕ ማለት እዩ ወይ ድማ ደብዳቤ እንድሕር ዝኾነ መፂካ ከማን ኣብ ዝኾነ ስቑኢልካ ኣይትሕደጎ ኣብቲ ደብዳቤ ሕጂ ናትካ ባንክ ኣካውንት እንድሕር ኣሎ ወይ ኮንቶ ኣውስቱገ እዚ ስቴትመንት ኦፍ ኣካውንት ዝኾነ ኣገዳሲ ወረቐታት እዚ ኢባን ሽምካ እቲ ግቦት ስታቱም ዘለውዎ ኣብ ከምኡታት ዝኾነ ክንጥንቀቕ ኣለና ማለት እዩ ዝኾነ ወረቐት እንድሕር ኣሎ ስቑኢልና ኣምፂፅና ጥራይ ክንድርብዮ የብልናን ብደንቢ እዚ ኣገደስቲ ኢንፎርሜሽን ነቲኦም ሰረቕቲ ስለዝኾነ ኣብ ጌጋ ኢድ ከይኣቱ ብደንቢ ክንቀዶ ኣለና ማለት እዩ እዚ ደብዳቤታት ከምኡ ከዓ ብዙሕ ካልእ ኣብ ኢንተርኔት ናሓድገሉ ኣስማትና ኩሉ እዚ ዝተወለድናሉ ዕለት ኢባን ኩሉ ኣሎ ስለዚ ኣብ ዝኾነ ክጓንፈና ይኽእል እዩ ንኣብነት እስኻ ኣብ ክስታይ እዚ ዝኾነ ኦንላይን ገለ ትሰርሕ ኣብኡ ከማን ተሓድጎ ኢኻ ኩሉ ብርካ ኣብኡ ከማን ዌሪፋይ ክገብሩካ ኣለዎም ናይ ብሓቂ ኣይደንቲፋይ ክገብሩካ ኣለዎም ንስኻ ዲኻ ናይ ብሓቂ መዓሲኻ ተወሊድካ ኩሉ ዝሓድኹ ኣለዎም ስለዚ ስኒ ብሓፂሩ ኣብ ዝኾነ ካምፓኒ ከምኡ ዝሓቱና ኦንላይን ሾፕ ጥራይ ዘይኮነስ ኣብ ካልእ ከማን ክኸውን ይኽእል እንድዩ ገንዘብ ንቕበለሉ መገዲ ኣብኡ ከማን እዚ ኩሉ ኢንፎርሜሽን ስለንሓድገሎም ብኡ ከማን ክረኽብዎ ይኽእሉ እዮም
እቲኦም ሄካ እዮም ዝረኽብዎ እዚ ከዓኒ እዚኦም ሄካ ከዓኒ ብዝተፈላለየ መገዲ ይረኽብዎ ዳርክኔት ዝበሃል ከማን ኣሎ ዳርክኔት ማለት ከዓ እዚ ኢንተርኔት ንሕና ንፈልጦ ዘይኮነስ ናይ ሰረቕቲ ኢንተርኔት ኣሎ ዳርክኔት ዝተፈላለየ ገበናት ኣብኡ ዝፍፅም ማለት እዩ ያ ብዙሕ ነገር እዩ ብጀካ ናይዚ ሃኪንግ ጥራይ ዘይኮነስ ብዙሕ ካልእ ከማን ኣሎ ኣብኡታት ዝሸጥዎ ንኣብነት መሳሪ እንታይ ዝበሃል እዚ ቫፍን ዌፐንስ እዚ ሽጉጥ ንድሕር ክትገዝእ ደሊኻ ሕጂ ሽጉጥ ብዘይ ወረቐት ብዘይ ላይሰንስ ክትገዛእ ኣይትፍቀደልካን እዩ ጀርመን ኣብ ኢንተርኔት ግን ብቐሊሉ ኣብ ዳርክኔት ትረኽቦ ኢኻ ከምኡ ከዓኒ ናይ ሓሶት ታሴራ ናይ ሓሶት ድራይቪንግ ላይሰንስ ወረቓቕቲ ዶኩመንት ዝሸጡልካ ዝኾነ ብዙሕ ነገር ካብኡ ዝገድድ ገበናት ከማን ኣሎ ማለት እዩ ኣብ ዳርክኔት ከዓ ይሸጥዎ ማለት እዩ ስለዚ እቲ ዳርክኔት ከዓኒ ከምዚ ንሕና ኢንተርኔት ንፈልጦ ዘይኮንናስ ካልእ ኢንተርኔት ማለት እዩ ይፍትሽዎ እዮም ፖሊስ ይፍትንኦም መንግስቲ እሱኢታት ጠጦ ከብልዎ ግን ቀሊል ኣይኮነን ብርከ እቲ ኮንትሮል ክትገብሮ እቲ ኢንተርኔት ዘሎ እቲ ኦንላይን ዘሎ ስኒ ኩሉ ከቢድ እዩ ማለት እዩ ንክንደይ ገበን ኢሎም እዮም ክፍትሹ መዓት ገበናት እዩ ኣብኡ ዝፍፀም ማለት እዩ ኣብኡ ከማን እቲኦም ሰረቕቲ ናትና ዳታ ብቐሊሉ ክረኽብዎ ይኽእሉ እዮም ኡንዳን ገሊኡ ከዓ መዓስ ኣሎ ከዓኒ ገሊኦም ዝድውሉልካ ከዓ ኣለዉ ብቴሌፎን ከማን ይድውሉልካ እዚ ኣድሊና ኣሎ እሞ ከምዚ ግበር እሞ ከምዚ ፈፅም እሞ ገለ ኢሎም ከዓ ከይተረዳእካ ኢባን ትህቦም ሽምካ ትህቦም መዓስ ከምዚ ተወለድካ ወይ ናትካ ባንኪና ኢሎም ኣብዚ ናትካ ባንክ ገለ ደስ ዘይብለና ኣሎ ኢሎም ዝኾነ ምክንያት ገይሮም እዚ ኢንፎርሜሽን ብቴሌፎን ዝረኽብዎ ከማን ኣለዉ እዚኢታት ከማን ዝፍፀም እዩ ብቴሌፎን ዝኾነ ኣገደስቲ ኢንፎርሜሽን ክትህብ የብልካን ብዝያዳ ናብ ናትካ ባንክ ትኸይድ ወይ ድማ ኢሜይል ይፅሕፉልካ እዚኣን ምልኣያ እሞኒ ሽዑ ንሕና ከዓኒ ከምዝን ክንገብር ኢና ወይ ድማ ደብዳቤ ይሰዱልካ እዚኢታት ከዓ ሄክ ትብል ኢሜይል እዚ ቪድዮ ላትኩም እሞኒ ኣለዋ ክንደይ 2-3 ቪድዮ ሰሪሐ ኣለኹ ብዛዕባ ከምዚ ኣርእስቲ እሱኢታት ፈትሽዎ እምበር ብዙሕ መገዲ እዩ ብምንታይ ክረኽብዎ ከም ዝኽእሉ ስለዚ ኣብ ከምኡ ኩሉ ግዜ ጥንቃቐ የድልየና እዩ ወይ ኩያ ኮድ ከዓ እዚ ብስካን ክትገብሮ ትኽእል እዚኣ ስካን ግበራ እሞኒ ሽዑኡ ተመለሰና ሽዑ ስካን ምስ ገበርካ እቲኣ ኩያ ኮድ ግን ኩሉ ኣብቲ ሞባይል ናትካ ዘሎ ብቐሊሉ ኤክሰስ ትህቦም ኣለኻ ብከምኡ ከማን ኩሉ ክረኽቦ ይኽእሉ እዮም ብርካ ኣብ ናትካ ሞባይል ከማን ዝተፈላለየ ደብዳቤታት ካብ ባንክ ዲኻ ስኢልካ ናትካ ታሴራ ዲኻ ስኢልካ ብርካ ልክዕ እስኻ ክትሪኦ ትኽእል ኩሉ ክረኽብዎ ይኽእሉ እዮም ኣብቲ ሞባይል ዘሎ ናትካ ሄክት ኮይና ኣላ እቲኣ ሞባይል ናትካ እቲኣ ኩያ ኮድ ስካን ምስ ገበርካ ናትካ ኦንላይን ባንኪንግ ይርእይዎ እዮም ብኡ ከማን ክረኽብዎ ይኽእሉ እዮም ስለዚ ብዙሕ መገድታት እዩ ኣይውዳእን እዩ ዝተፈላለዩ ትሪክስ ከዓ እዩ ዘለዎም ኣብ ከምዚ እቲኦም ሰረቕቲ ብቐሊሉ ክረኽብዎ ዝኽእሉ ሕጂ ኣነ ጥራይ እንታይ ክብለኩም ዝደሊ ዝኾነ ኢባን ናትካ ድዩ ሽምካ ድዩ ዝተወለድካሉ ዕለት እዚአን ሰለስተ ኮምቢኔሽን ሓደገኛ እየን ክንጥንቀቐለና ኣለና ክንህቦም የብልናን ብሓፂሩ ኣበይና ክንመልኦ ከምኡታት ኣይናይ ፎርሙላ ኢና ከምኡ ንመልእ ክንጥንቀቕ ኣለና ከምኡ ፎርሙላ እንድሕር ምናልባት መሊእና ከዓ እንድሕር ክንጉሕፎ ኮይና ስለዘየድልየና ናይ ብሓቂ ፅቡቅ ጌርና ክንድርብዮ ኣለና ክትብል ትኽእል ኢኻ ሕጂ ግን ከምኡ እንድሕር ተፈፂምካ እንታይ ክትገብር ትኽእል ንስኻ እንታይ እንተገበርካ ኸ ሓሻብ መጻኢ ከምዚ ዝበልክዎ ቀዳማይ ነገር ኩሉ ግዜ እቲ ስቴትመንት ኦፍ ኣካውንት ኮንቶ ኣውስቱ ክፈትሽዎ እቲ ፔይፓል እንድሕር ኣለካ ከማን ከምኡ ፈትሾ ስኢታት ኩሉ ፈትሾ እንተ ዘይናትካ ገዛእኻዮ ኣቕሓ ከዓኒ ኣብኡ ረኺብካ ወይ ገንዘብ ወሲዶምልካ ካብቲ ናትካ ኣካውንት ቀልጢፍካ ክትፅሕፈሎም ፈትን ነቲኦም ፔይፓል ድዩ ነቲኦም ዱካን ድዩ ንኩሎም ቀልጢፍካ ክትፅሕፈሎም ፈትን ትፀገም ግን ከምኡ ብዙሕ ግዜ ከዓ እንታይ እዩ ብዙሕ ቀልጢፎም ኣይምልሱልካን እዩ ብኢሜይል እንዳፅሓፍካሎም
بركة زشت حقا كشيء إذا مبر عصرت إيميلز كملس عيدلين بزعبا خمزي كمان باي بال حجي دحر شديش تسومن تملس لك جزيلو ويدما sometimes زقوانفهم نقالي سبات كم أزخونو سوري دحر خندي سومونات مالتيو سوري تن إيميل سديد كالنا نيركا جن كيم ببنا دمسيسنايو كمو إيميل زمت زمانه بتعمي إذا جرم مالتيس فلتي كامباني باي بال مليونات تجبريا مع تاوي جن كم أخا زقوانفهم علو يلن مالتاي كونن بخم ساتو بخم اختربرب ديوم زدليو سلامن تايم كم زقبرو كالو قدايو جن بحلف إذا أنا كون جزء إيه وقال اختب لهم كلها عدل نحرر لك قلتيفهم كستخاخلو الكا يفتني وي جنزب كخمل سلكا يفتني اندحر أبقليو كونتاتكن كمزي حدا أب ميديا واتو تزاربلو بل يقريتا جن تي إيميل ناتكا بتحنا نيرو ناتكا إيميل جن كيرا أناياس السيستم ناتنا دمسيسوه أمود داتا دحر شديش تسمون مكلاس عصرت جزية صحيف لهم طبق أخ حزيلو قال أفرار حوم دحر شديش تسمون جنزبو ملي سمولو جن شديش تسمون كأ بزي عرفتي يا كدولا لهم دي خد صحف لهم فتشينو مالتيو أمونغو خاني كم تسوزو بلو مالتيو حد طبق أحاتيتو also Rechtsschutzversicherung allo Rechtsschutzversicherung ab German زلهم كمان فيديو لاتكم extra هم زسرح هو ما أسيزت لك ما أسيز أقداسنا عها أب كم زقدات بتعم أقداسيو Rechtsschutzversicherung كلوكا تدسب لك أنا Rechtsschutzversicherung كأني تي insurance طبق عبد الله كزيخت وستخيل أب بروحو كوينكا كدولة لهم تخيلي خمزة أجمال لنمو انتين تجبركو حياش انتين خد صحفة لهم على طبق أخي وسدك تي أب تليفون تراي زما خروخها إكسترا أيد خفلو لونيها حن سبب عمتي خد خفل زغنا حتى نحرر لك جن مس كتم ما خرت لي خان تاع عين الدبداب بخد صحفة لك شعب على خامتان كتفتنو بركت أبغى نحر وسيدك كل جزء يا ساتو من يوم تتبقى از خفلو جن نعخا خمان الله ايجن بتايلغون زبحال بعلخا خمان وسون جنزب تتبقى اوكي نعو يزدلي كتب الكل خمان 250 دي 300 دي 300 دي كم كونتراتناتكا كتكفلو زلكا سلازي مجمريا كل جزي اب كم زخ اني جزي سلازلكا انت كتكبر كتفتنا لك بدبدابيتات كتفتحو سو Rechtsschutzversicherung لكم أبتي فيديو رأيوا ندك جرماني ساعة سيتي بلا مالتيو إن أبكال عدتات كمان ألو جن سخاتكم كبكال عدت سمعنا أب تحت تصحفولنا انتاي تماخروا من حواتنا أبناي كم زيتات أبغى ناي إنشورنس ناي أبغى مالتيو أب عدت لي أنا حتى تنيرنا أبنت يلن كم تزي سمعه إن حرار له أبز تحت تصحفولي جن حتى تنيرنا حدت أبغى بحد قداي مالتيو سو أبقليو عدي يلن كتب له تخليها أبقليو خا ألو سو إند زيتات بتعمي أقداسيو لينك كمان علىكم باي ذا واي ندحر Rechtsschutzversicherung دليهم أو لينك علىكم واي حتوتات ندحر علىكم مليسكم أبز تحت تصحفوا لي يا ندحر أقداس تقولوا خوينكم زناي Rechtsschutzversicherung هذا جزء أونلاين ناتو أرستراح حزنا حتون ملسن كنقبر نخلينا مليسنا مالتي قد محج خمو كيرا نيرا جن من الوقت حدش تندحر لهم مالتي بسي زخونا حتو زلكم بزعبيو and كاليتي أقداسي تحق خا أمولو أوروبا حد زخونا أبناي بنك عالم مالتيو خا أنتايا أب على أمريكا قال أي فلت كون لك تي كنديو جن أو خمان اللهم حق جن كندي مع سوموناتيو زخا أنتايو سيبا لاش شريفت مالت انتايو سخا أفكت كالهم كابنات كا أكاونت كوستولكا كم إخات قبر زلخا خا أبزي كم قاشان دحر حدا حق زيخا كم أفكت لكم الله إذا أقحى كجزاء أموني سخاتكم كا فقاد يهبكم الله كابناتي أكاونت جنزب كتسحبوه التسراق حجي نايناتو أكاونت هيكونن كابنات كا أكاونت مالتيو سلازي إذا خارجت أني نحر كونك إسخاخم زي جزاء خايو سيبا لا شريفت ماندات نحرهيبو بالإنجليز دايركت ديبتي بحال شمون تسمون جزيل لك تجنزبك بزيت أجم نبنات كبانكتك
እዚ ናተይ ኣይኮነን እሳቶም ዝወሰረቕዎ እዮም ገሌልካ ክትዛረብ ኣብ ዝኾነ ዳይሬክት ዴቢት ከምኡ ክትብል ትኽእል ኢኻ 8 ሰሙን ግዜ ኣለካ ንኣብነት እስኻ ኮንትራት ናይ ብሓቂ ዘለካ እንድሕር ኮይኑ እቲኣ ኮምፓኒ ግን 2 ግዜ ገንዘብ እንድሕር ስሒባ ሓደ ግዜ ጥራይ ዝግባኣ ዝነበረ እቲ ሓደ ብዘይ ፀገም ኣብ ውሽጢ 8 ሰሙን ካብቲ ካምፓኒ ዘይኮነስ ባዕልኻ ክትመልሶ ትኽእል ኢኻ ንዕኦም ፅሒፍካ ስምዑ 2 ግዜ ወሲድኩም ኣብ ክንዲ ሓደ ግዜ እቲ ሓንቲ ክመልሳ ኢልካ ባዕልኻ ናብ ባንክ ናትካ ኸድካ ብነፃ እዩ ክትመልሶ ትኽእል ኢኻ ነቲኦም ባንክ ምለሱለይ ክትብሎም ትኽእል ኢኻ ኣብ ኦንላይን ከማን ባትና ላብ ገሊኡ ኦንላይን ባንኪንግ ምለሱለይ ገንዘበይ ዝብል ከማን ሽዑ ባዕሎም ይመልሱልካ ማለት እዩ ብቐሊሉ ኣብዚ ግን ዝያዳ ሕጊ ኣለካ ዝያዳ መሰል ኣለካ ስለ እስኻ ናይ ብሓቂ እንድሕር ዘይነበርካ ሰራቂ እንድሕር ነይሩ ዘይናትካ ገንዘብ ናትካ ገንዘብ ዝወሰደ 13 ወርሒ ኣለካ ኣብ ውሽጢ ዓመት ክትብሎ ትኽእል ኢኻ ብሓፂሩ ኣብ ውሽጢ ዓመት ክሳብ 13 ወርሒ ገንዘብካ ክትመልሶ ትኽእል ኢኻ ብዘይ ፀገም ኣብኡ ኸማን ፐርኬ unautorisierte Zahlungen ይበሃል unauthorized payment ብእንግሊዝ ማለት እዩ እስኻ ዘይፍቀድካዮ ዘይገዛእካዮስ ካልእ ሰብ ንስኻ ኮይኑ ናትካ አይደንቲቲ ሰሪቑ ናትካ መንነት ሰሪቑ እዩ እቲ ኣቑሑት ገዚእዎ ዘሎ ናትካ ኣይኮነን ስለዚ 13 ወርሒ ከምኡ ከዓ ብብዝሒ ስለ ዘሎ እቲ መንግስቲ 8 ሰሙን ጥራይ ኣይኮነን ዘፍቅደልካ ትሕጊ 13 ወርሒ ኢሎሞ ማለት እዩ እዚ ከዓ ኣብ ሙሉእ ኤውሮጳ እዩ ፐርኬ እቲ ናይ ባንክ ዓለም ናይ ኤውሮጳ እቲ ሕግታት ሓደ ክገብርዎ እዮም ዝፍትኑ ዘለዉ ቀደም ቅድሚ ቁሩብ ዓመታት ኣብ ገሊኡ ዓዲ ከም በዓል ዓዲ ጣልያን 2 ሰሙን ጥራይ ነይሩ ኣብ ጀርመን 6 ሰሙን ነይሩ ኣብ በዓል ሆላንድ ከማን 2 ሰሙን ጥራይ ነይሩ ኣብ ሕጂ ግን 8 ሰሙን እዩ ወይ ድማ 13 ወርሒ ዘይ ሰራቅ እንድሕር ኮይኑ ማለት እዩ ስኻ እንድሕር ዘይነበርካ ያ ጭራሽ ስኻ ዘይ ጉዳይካ እንተኮይኑ ማለት እዩ ያ ሶ ፔይፓል ግን እዚ ከምዚ ብዙሓት እንዲኦም ክሪቲሳይዝ ዝገብርዎ ዘለዉ መንግስቲ ድዩ እዚኦም ኮንሱመር ኣሶሲኤሽን ኣዞ ፈብራውኸር ሴንትራለ እቲኦም ኮንሱመር እቲኦም ዓሚላት ከማንስኒ ብዙሓት ዓሚላት ስለመዓልታዊ ሕጂ ብከምዚ ፀገም ዘለዎም ብዙሕ ኣብቲ ሜድያ ትሰሚዕኻ ዘለኻ ብዛዕባ ፔይፓል ፐርኬ ፔይፓል ከዓ ብብዝሒ ክላየንት ስለ ዘለዋ ብብዝሒ ከዓ ከምዚኢታት ይፍፀም ኣሎ ማለት እዩ ሕጂ እንታይ እያ ትብል ስለምንታይ ጠጠው ዘይተብልዎ ኢሉ ሕቶ ዝመፆም ኣሎ ካብ ዝተፈላለየ ኦርጋናይዜሽን ከምዚ ስኒ ስርቅታት በዚሕሎ ስለምን ኣብ ጠጠው ኣበልዎ ይበሃሉ ኣለዉ ማለት እዮም ፔይፓል ብሕጊ ዘይኮነስ በቲኦም ዝተፈላለየ ኦርጋናይዜሽን ፔይፓል ከዓ ኣብ ከምዚ እንታይ ትምልስ ንሕና ስኒ ኣጋባብ ኣለና ከመይ ጌርና ነቲ ክላየንት ናይ ብሓቂ ሰራቅ ድዩ ኣይ ሰራቅን ክንፍትሾ ከም ንኽእል ብውሽጢ ስኒ ሲስተም ኣለና ኣካይድ ኣለና ክንለልዮ ናይ ብሓቂ እቲ ሰብ ድዩ እንታይ ከም ዝኾነ እንታይ ከም ንገብር ግን ክንነግረኩም ኣይንኽእልን ኢና ኢሎም ነቲ ሰብ ሲሻሃይትስፈፋር ናትና ኣለና ማለት ሴኩሪቲ ናትና ስኒ ክነመሓይሾስ ባዕልና ኣጋባብ ኣለና እዝን ግን ኢልና ናብ ደገ ክነውፅኦ ንደሊን ኢና ብኸምኡ ንሕና ስኒ ንፈልጥ ኢና ንገብር ከምኡ እዩ ክተርፍ ኢላ እያ ትብል ማለት እዩ ፔይፓል ግን ብሕጂ ከዓ ክንሪኦ ኢና እቲ መንግስቲ ሱቅ ድዩ ዝብል ፐርከዚኦም ፈብራውኸር ሴንትራለ ብብዝሒ ሰባት ናብኦም ዝፅሕፍ ስለ ዘሎ ብዛዕባ ከምዚ ይቃወሙ ኣለዉ ክንሪኦ ኢና ከዓ መፃእ እንታይ ከም ዝኸውን እንታይ ከም ዝቕየር ኣልሜኖስኒ ብውሕዱ ኤስኤምኤስ ክሰዱልካ ይግብኦም ኣብቲ ናትካ ሞባይል መታን ቀልጢፉ ክርዳእካ ፐርከ ብዙሕ ሰብ ኩሉ ግዜ ኮነን እቲ ናቱ ኣካውንት ቼክ ዝገብሮ እቲ ሓደገኛ ዝኾነ ኣብ ከምዚ ከዓኒ ኣብ መዓልቲ ጥራይ 3 ግዜ ክሳብ 1500 ዩሮ እቲ ሰብ እቲ ሰራቂ ካብ ናትካ ኣሶ 3 ግዜ ክገዝእ ይኽእል ኣብቲ ኣብ መዓልቲ 3 ከዓኒ ክሳብ 1500 ዓይንካ ክገዝእ ይኽእል ዝኾነ ኣቕሓ ብኢንተርኔት ማለት እዩ ቀሊል ገንዘብ ኣይኮነን ማክሲሙም 1500 መዓልታዊ እንድሕር ወሲዱ ከይተረዳእካ ከዓ ክንደይ ዕዳ ክመፃካ ይኽእል እዩ ቀሊል ገንዘብ ኣይኮነን ንኣሽቱ ባስ እቲ ሊሚት ከማንስኒ ብጣዕሚ ላዕሊ እዩ ክትብሎ ትኽእል ኢኻ
ሓንሳብ ጫማ ይገዝእ ሓንሳብ ጉድሻይ ይገዝእ ሓንሳብ ክዳን ይገዝእ ወይ ሳሎን ይገዝእ 1500 ክበፅሕ ይኽእል እዩ ተረዲእኹምኒ ሶ and بخمو زيتات دساي بلو منالو und تيوم اونلاين شوب بزحات اونلاين شوب كمان دساي بلونيو سلامنتاين دحريلكم يا ساتم سني اقحوتهم شيطهم ገንዘቦም ዝደሊ منبر ገሊኡ ገንዘብ ክመልስዎ እትሰብ ስለ ስርቅ ዝነበረ ኣብቲ ጉዳይ ከኣትዉ ኣይደልዩም ፔይፓል ግን እዚ ክሳብ ያ ትድግፉ ማለት እዩ በሓፂሩ ግን ናይ ፔይፓል ፀገም ጥራይ ኣይኮነን ኣብ ኣማዞን ከማን እዚአን ሰለስተ እንድሕር ኣለዋኻ ብቐሊሉ ክትገዝእ ትኽእል ኢኻ ሽምካ ሽም ኢባን ኤንድ ዕለት ዝተወለድካሉ ስለዚ ኣብቲ ሜድያ እዩ ብጌጋ ያ ብብዝሒ ናይ ፔይፓል ጥራይ ንዛረበሉ ዘለና እምበር በቃ ብዙሕ ድኳናት እዩ ዘጓንፈካ ማለት እዩ ሶ ስለዚህ እንታይ ሞ ክንገብር ንኽእል እዚ መፍትሕ እንታይ ኣሎ እንድሕሪልና ከምዚ ዝበልኩም መጀመርያ እቲ ዳታ ናትና ክንጥንቀቀሉ ኣለና ኮንቶ ኣውስ ክንድፍትሾ ኣለና and ኣገዳሲ ከኣኒ ቅድሚ ሕጂ ኣብ ካልእ ቪድዮ ዝረዳእኹም have I been prone ትብል ዌብሳይት ኣላ تين فيديو تاتا بتاعتي ودما فتش ونموني أب كندي اللوا have I've been prone تبل دحركي إلى لينك حد قولكمي سنفتشون ناتي إيميل تسرق ودونيرو بإيميل إندي تفتش تي إيميل ناتكا تفتشو أبتناي فيسبوك فيديو تات سرح خوخ من اللوا أب تحت رأيون كم يجرك أخذ فتشو خم تخيل بقللو ناتكا إيميل تسرق ودو يفلت التحج دس بلكا ناي have I've been prone زيادة information يخاطركب نحطو بقركا عم بيبكايو كاب فيسبوك ديو تسرقو كاب حانتي ايرلاين ديو تسرقو كاب حانتي كال دكان امازون ديو تسرقو كمنا امنت يزبلكم زلهو عينيتي دكان ناتكا داتا اطفئاتو قدم اب وي عينيتي ويب سايت دكان ناي قدنا يكون ويب سايت كم على الفيسبوك كمان تكون تخيليا ناتكا داتا اطفئاتو او خا بقللو بزح انفورميشن كرخبو يخيليوم ناتكا داتا يا كم زبلكم ايرلاين دحر كوينا أقدس information إيبان جبوتستاتهم نام على مالتيو so السويتات نقدر نفتشوا بركز خاشعو المينو تفلت اسك ناتي داتا تأفي اللودو ناتي إيبان أونلاين دارك نت اللودو أبصرقتي حزم اللودو الكخمان كله جنا كي تفتسمه كتفتشوا تخيلي خمالتيو سلازي زي يمخركم أبتي أنا فيسبوك زيادة قليت يقولوا كن محتاج كني فيديوهات السرح هو أو كمان فتشويهم by the way أبزي أخمان مليس خدك ما زد لنا فيسبوك جنزب هو خاز خلو بقللو إكسترا فيديو سريح لهم زقربا جزية كمان كسب شديش تميتي ناتكا داتا سلزة تسرقيو كم أمالتيو مزعر استيخيديو الداتا مش تسرقو سلازي تخصيص على فيسبوك نعاخا وصون يا كحسا كتبك مالتيو تي زقبا مالتيو انشيديغون يبحال بجرمن بتقرنيا كحسا مثلا زبحال بخوم او بقللو خطرخبو تخلي خان ريجستر رايح تكبر لك اب زي ارست زي اخمان بوشت بزح حتوتات نديز مصاني ابتي بليز ابت كومنت حدغويكم حتوتاتكم بوشت كبيدينا عيب بحد زخونه خملس and كالخا اكسترا اونلاين حدا معلتي منالبات كرييت خونتات حدا معلت نايزي have I've been prone كنقبرينا بركه قالوا سبعه تردونا لون تايم مالتي خمسخونه ابتي ايميل قليت ايوندي بكندي اب كندي فيديو مالتي ግን ከመይ ገይሩ እቲ ኢሜል ኣኡ ዝገብሮ ድማ ከዓ ከመይ ገይሩ ከንብቦ ዝኽእል እዚኢታት ኣብኡ ከዓ ፀገም ከም ዘለኩም ቅድሚ ሕጂ ካልእ ቪድዮ ከማን ፅሒፍኩም ኣለኹም ይዝክሮ ይኽሉ maybe ምናልባት ኣብ ንበይና ሓንቲ ላይፍ ሴሽን ክንገብርና ሽዑ እንድሕደሊኹም እትነናትኩም ኢሜል ንፍትሾ መታን ከርእየኩም መታን ክትርእይዎ ከመይ ከም ዝግበር እንታይ ኢንፎርሜሽን ከዓ ከም ትረኽቡ ብቐሊሉ ማለት እዩ انتدليكم مالتيو حجنا عملت أو خاء نعملت الريسالت ناتكا ترخيبوا له ما تسمع التاو كونتو بانك أكاونت كن كير عين خلينا أيكوني وي أبك كل تسلسل ورحي أيكوني مشتو جن ندحركم مفلتكا زيادة تخليها حدا زيادة أتناتكا
እቶትን ወፃእን ካብቲ ናትካ ኮንቶ ክትፍትሾ ትኽእል ኢኻ ድማ ከኣኒ እንድሕር ኢሜይል ኮይኑ ፓስወርድ ናትካ ክትቅይሮ ትኽእል ኢኻ ኣብቲ ዌብሳይት ማለት እዩ ሓድሽ ፓስወርድ ክትገብር ትኽእል ኢኻ and and ገሊኦም ከማን ድሕራ ዝተብሂልኩም ባዕሎም ይፅሕፉልኩም እዮም ናትኩም ዳታ ተሰሪቕና ኣሎ ብሕልፊ ኣይፎን እንድሕር ኣለኩም ኣብ ናተይ ኣይፎን ሕጂ ከምኡ ኣጓኒፍንሎ እዚአን ዳታ ተሰሪቕና ኣለዋ ኢላ ኣይፎን ትነግረካ እያ ባዕላ ኣብቲ ውሽጢ ናይ ፓስወርድ ኪ እንድሕር ከይትካ ትነግረካ ኮይንቤስ ትፈልጥዎ ትኾኑ እዚ ናይ ኢንቨስትመንት ገለመለ ኣነ ከምኡ ኮይነ ነይረ and then ኣብቲ ናተይ ፓስወርድ ኪ ኣለለዮ ማለት እዩ ናትክ ዳታ ተሰሪቑሎ so ቀልጢፈ ክቕይሮ ክኢለ ማለት እዩ and ግን ካልእ ኣብ ዝኾነ ክኸውን ይኽእል እዩ so ወይ እንታይ ከዓ ትብለካ ኣይፎን ኣብ ሳምሱንግ ኣሎ ድዩ የለን አንድዒ እቲ ናትካ ፓስወርድ ከማን እንድሕር ቀሊል ኮይኑ ክትደልዮ ወይ ብቐሊሉ ከዓ ክረኽቦ ከም ዝኽእሉ እቲኦም ሄካ ዝተፈላለዩ ኣጋባብ እንዲ ዘለዎም ከዓ ዝኾነ ፓስወርድ ሄክ ክገብሩ ባዕሎም ብኢዶም ኣይኮኑ ዝገብሩ እስኹማን ኣውቶማቲክሊ ፕሮግራማት ኣሎ ከምኡ እቲ ሄክ ክገብሩ ዝኽእሉ ስለዚ እሱኢታት ከዓ ኣይፎን ትነግረካ እዚ ናትካ ፓስወርድ ስኒ ቀይሮ very it's weak you ማለት ብርቱዕ ፓስወርድ ዘድልየካ ቁፅሪ ኣልፋቤት ዘለዎ and ዝኾነ ምልክት ካልእ ከዓ ናይ ዶላር ምልክት ድዩ ገለ ምሻለኩም ዝኾነ ዝተፈላለየ ምልክታት ኣብዚ ክስታይ ንረኽቦ ማለት ኣብቲ ክንፅሕፍ ከለና ኣብቲ ኪቦርድ ንረኽቦ so እዚአን يحبروها አይፎን ኣብ ሳምሰንግ ከምኡ ዲ ኣይኮነን ንገሩ ናብ ታሕቲ ሞኒ ኣይፈልጥኒ ሳኻ ጽብቕትላታ ማለት እዩ ባዕሎም ስለ ዝሕብሩها ኮሚታት እንድሕር ኢኻ ከዓ ሲሪየስ ውሰዶ ሸለላይ ትበሎ ኣኽ ክላ ድሓንቲ እዚኣ ፓስወርድ ሽም ደቀዩ ናቶም በርስተዩ ናቶም ዝተወለዱሉ ዕለት ብቐሊሉ ስለ ዘለልዮ ኢልካ ኣይትሕደጎ ማለት እየ እሱ ንባዕሉስኒ ዓቢ ክስታይ ምልክት እዩ ክትቀይሮ ከም ዘለካ መታን ክስታይ ከይገብሩኻ ኡንዳን ከኣኒ ፓስፖርት ምስ ቀየርካ ጽቡቕ ግን ዝበለጸ ከዓ ኣብ ዝቐረባ ግዜ ሕጂ ከምኡ ዘምጽዎ ናብ ሹፋ ከዓ ክትነግሮም ትኽእል ኢኻ ንሹፋ ትጽሕፈሎም ኢሜይል እዚ ናተይ አይደንቲቲ ናተይ መንነት ተሰሪቑሎ ፕሊዝ ዝኾነ ገለ እንድሕራሎስ ከፍልጠኩም ይደሊ ሽዑሳቶም ሓደ ዳታ ባንክ ኣለዎም ኣዘ ኩሉ ዳታ ዘለዎ ሊስታ ኣለዎም ዝኾነ ሰብ ብናትካ ሽም ክገዝእ እንድሕር ደልዩ ከም ሓደ ጋሻ ኣይፍቅዱሉን ስለ ሹፋ ኦልሬዲ ነጊርካዮም ኣለኻ ግን እስኻ ኸማን ንባዕልኻ ናይ ብሓቂ ንስኻ እንድሕር ኮንካ ከም ጋሻ ክትገዝእ ኣይትኽእልኒ ኢኻ ግን ካብ ንስኻ ትስርቕ እስኻ ከምኡ ዘይ ማለትስ ብኖርማል ክትገዝእ ሕሸካ ብክሬዲት ካርድ ዩ ፔይፓል እቲ ከም ሓደ ክላየንት እቲ ናይ ጋሻ ኣካውንት ከይተጠቐምካ ማለት እዩ ተረዲእኹምኒ ሶ ንሹፋ ኸማን ክትነግሮም ትኽእል ኢኻ እንድሕር ደሊኻ ማለት እዩ ሽዑሳቶም ዝያዳ ነቲኦም ድኳናት ኣውቶማቲክሊ የጠንቅቕዎም እዚኣ ሽም እንድሕር መፅያትኩም በዚ ስቑኢልኩም ብቐሊሉ ብዘይ ካልኣይ አውቶሪዜሽን ያ አይደንቲፊኬሽን ኣዞ ቬሪፋይ ከይገበሩ ኣይተፍቅዱ ኢኹም በዚ ኣሽም ሰብ ክገዝእ ከም ጋሻ ኢላ ከዓ ናብቲኦም ዝተፈላለዩ ድኳናት ኣውቶማቲክሊ ኢንፎርሜሽን ትህብ ማለት እዩ ሶ ስለዚ እቲ ኣገዳሲ ኣብ ከምዚ እንታዩ ኣብ ኩሉ ክንጥንቅቕ ኣለና ብዝያዳ እዚ ኦንላይን ደስ እንድዩ ዝብለካ ኩሉ ቀሊል እዩ ክትገዝእ ሕጂ ማለትስ ብቕልጡፍ ስለምንታይ እዮም ከፔይፓል ወይ እቲኦም ድኳናት ከምኡ ዝገብሩ ያ ስለ ብቕልጡፍ ዝኾነ ሽምካ ኢባን ግቦትታቶም ብዙሕ ካልእ ቬሪፋይድ ክትገብር እቲ ጋሽ እቲ ሰብስኒ ኣብ ዝኾነ ድኳን ከይዱስ በዚአን ሰለስተ ኢንፎርሜሽን ብቐሊሉ ክገዝእ ይኽእል ግዜ ከይወሰደ ቀልጢፉ ዝኾነ ክጠልብ ይኽእል እዩ ማለት እዩ ኦንላይን ገለ ካልእ ከይገብር ማለት እዩ ስለዚ ብቐሊሉ ስለ ዝኾነ ብኸምኡ ከዓ ይፈትውዎ ማለት እዩ እቲኦም ያ በዓል ፔይፓል ማለት እዩ ዝያዳ ሰባት ክገዝኣሎም ከዓ ዕድል ኣለዎም ማለት እዩ ሶ ግን
እንታይ ከዓ ክትሓቱ ንትኽእሉ እሞ ጫማ ወይ ሳሎን ወይ ገለ እንድሕር እዚኦም ሰረቕቲ ይገዝኡ ኮይኖምስ በቲ ኣድራሽኦም ክንረኽቦም ንኽእል እንዲና የስ ሓቂ ግን እሳቶም ያ ቀለልቲ ሰረቕቲ ይኮኑን ናይ ግዚኡ ኣድራሻ ዝገብሩ ኣለዉ ወይ ኣብ ካልእ ይቕበልዎ ምሻለኩም ኣብ ከምዚ ድኳን ዓይነት ይቕበልዎ ቀሊል ኣይኮኑ እሳቶም ንባዕሎም ክስታይ እዚ ብዙሕ ግዜ ከማን እንታይ ኣሎ እቲ ዲጂታል ፕሮዳክት ጥራይ ይገዝኡ ዲጂታል ፕሮዳክት ማለት ከዓ ንኣብነት ክቡር ሶፍትዌር ይገዝኡ ወይ ድማ ጉድሻይነ ብእንግሊዝ ከዓ ቫውቸር ይበሃል እዚ ወረቐት ይገዝኡ ዝኾነ ወረቐት ብኢሜይል ዝስደደልካ በዚኣ ወረቐት ከይድካ ከዓ ኣብ ዝኾነ ክቡር ድኳን ኣብ ከተማ ዘሎ ንኣብነት ስናይፕስ ያ እዚ ፅቡቅ ጫማ ናይ ስፖርት ዘለዎም ያ መብዛሕትኡ ጫማታት ክቡር እዩ ኣብኡ ያ ኤንድ ናይ ስናይፕስ ዋውቸር ይገዝኡ ሕጂ እንታይም ዝገዝኡ ኣድራሽኦም ኣየድልዮም እዩ እቲኣ ወረቐት ከዓ እቲኣ ጉድሻይን ቫውቸር ከዓ ኣብ ናቶም ኢሜይል እያ ትመፅእ እቲኣ ኢሜይል ከዓ ኤኒታይም ክዓፅዋ ይኽእሉ እዮም ወይ ኣብቲ ኢሜይል ከዓ ክምዝገቡ ከለዉ ብዘይከውን ሽም ይፅሕፉ ዌሪፋይ ክገብሩ ከለዉ ዘይከውን ናይ ፕሪፔይድ ካርታ ይሕዙ ኣዘዚ ቴሌፎን ማለት እዩ ኢሜይል እንተ ኣድልዎም ማለት እዩ ተረዲኹምኒ እቲኣ ቫውቸር ክቕበልዋ ኢሜይል ስኒ ኤኒታይም ክትዓፅዋ ትኽእል ኢኻ ኣድራሻ ካልእ ጉዳዩ ያ ናይ ብሓቂ በዕሎም ክቕበልዎ ከለዉ ገሸንካርትን ከማን ይበሃል ጉድሻይነ ኦዳ ገሸንካርትን ሕጂ መዓስ ኢኻ ትጥቀመሉ ከምኢታት ማለት እዩ መታን ብፖስት ኣቑሑት ከይትሰድድ ወይ ድማ እቲ ሰብ ከዓ ህያብ ክትክህቦ ዘለኻ ባዕሉ ኣብቲ ድኳን ከይዱ ንኣብነት ናይ 500 ቫውቸር ወይ ገሸንካርት እዚ ጉድሻይን ትህቦ እቲኣ ናብ ኢሜይል ናቱ ትሰደሉ እሱ ከዓኒ በቲኣ ወረቐት ናብ ከተማ ናቱ ከይዱ ወይ ኣብቲ ድኳን ዘለዎ ከተማ ከይዱ ድላዩ ይእዝዝ ብ5 ክሳብ 500 ዩሮ ወይ ኩለን ክውድአን ይኽእል እዩ ወይ ድማ ናይ 200 ቅርሺ ጫማ ገዚኡ 300 ከዓ ከም ዝምለሶ ይገብር ስለዚ እንታይ ዝገብር ዘሎ ኣቕሓ ጥራይ ኣይኮን ዘለዎ ገንዘብ ከዓ ይምለሰሉ ማለት እዩ ብርከቲኣ ወረቐት ከም ገንዘብ እያ ትቁፅር ብኸምኡ ከዓኒ ክትረኽቦም ነቲኦም ናይ ብሓቂ ዝሰርቁኻ ብጣዕሚ ከቢድ እዩ ብርከቲ ኢሜይል ስኒ እንታመን ኢልካ ኢኻ ክትረኽቦ እቲ ኢሜይል ናይ መን እዩ እቲ ኢሜይል ቴሌፎን ቁፅሪ ከማ እንድሕር ኣለዎ እቲ ኢሜይል ስኒ እቲ ፕሪፔይድ ካርት እንድሕር ኮይኑስ ከመይ ጌርካ ትፈልጦ ስለዚ ቀሊል ኣይኮነን እቲ ኢሜይል ንባዕሉ ያ ናቱ ይኹን ከማን ስኒ ካልእ ሰብ ሄክት እዩ ገይርዎ ናተይ ኢሜይል ኣነ ኣብቲኣ ኢሜይል ክኣትዋ ይክእኒ ናተይ ኢሜይል ተጠቂሞም እምበር ካልእ ሰብ እዩ ዝጥቀመላ ዘሎ እንድሕር ኢልካስ ከመይ ጌርካ ኢኻ ክተስተብህለሉ ትኽእል መብዛሕትኡ ግዜ ስለዚ ኣይርከቡን እዮም እዚኦም ሰባት ሕጂ ኣብ ከምዚ ዓይነት ቪድዮ ከኣባ ብዙሓት እንታይ ኣብቲ ኮመንት ይፅሕፉ የቐኒልና እዚ ኩሉ ትነግሩና ዘለኹም ሕጂ ፅቡቅ ጌርኩም ኣረዲእኹም ንኸመይ ገይረ ብቐሊሉ እንታይ ክሰርቕ ከም ዝኽእል እዚ ከዓ ትፀገም ኣሎ ክተጠንቅቕ ኢልካ ምሽ ከምዚ ቪድዮ ትሰርሕ ግን ገሊኦም ከዓ ኣብ ዘይሓሰብካዮ ሓሳብ ተብፅሖም ኣለኻ ብርከ ኢንስትራክሽን ትህቦም ኣለኻ ማለት እዩ ከመይ ጌርካ ብቐሊሉ ገንዘብ ክትገብር ከም ትኽእል ስለዚ እዚ ትሪክ ከኣስኒ መሊሱ ክበዝሕ ይኽእል እዩ ብሓፂሩ ተረዲእኹምኒ ስለዚ ክንጥንቀቕ ኣለና ንመኒና እዚአን ሰለስተ ኢንፎርሜሽን ንህበን ኩሉ እቲ ናይ ዲጂታል ዓለም ያ ብዝያዳ ስኒ እንታይ ዓይነት ጠንቂ ከም ዘለዎ ስኒ ሞ ክንፈልጥ ኣለና ብዙሕ ቪድዮታት ሰሪሐ ኣለኹ ናቱ ኸማን እቲ ኣብ ፕሌይሊስት ኣብ ታሕቲ ክሓድገልኩም ክፍትን እየ ሽዑ ባዕልኹም እቲ ዘገድሰኩም ትፍትሽኡ ያ ወይ ድማ ኣብቲ ፕሌይሊስት ባዕልኹም ከማን ትረኽብዎ ኢኹም እቲ ቪድዮታት ክጠቕመኩም ከዓ ተስፋ ይገብር ሓደ መዓልቲ ያ ብዛዕባ ኤክስትራ ናይ ፔይፓል ናይ ክሬዲት ካርድ ናይ ዝኩሉ ናይ ሹፋ
ያ እዚ ናይ ባንክ ዓለም ሕቶታት ዘለኩም ኣነ ክምልሶ ዝኽእል ኣብቲ ቪድዮታት እንዲ ዘሎ ብዙሕ ነገር ምናልባት ግን ሓደ ክልተ ሕቶታት ኣብ ታሕቲ ሕደግዎሞኒ እንተ ከምኡ ኮይኑ ኣብ ኦንላይን ናይ ከምኡ ኣርእስቲ ጥራይ ጌርና ከማን ክንራኸብ ንኽእል ኢና እስኻትኩም ከ ኣብ ታሕቲ ጻሓፉለይ ዓይናይ ሕቶ እዩ ዘለኩም ሓደ ምናልባት ግን እቲ ቪድዮታት ካቅድም ፈትሽዎ ከምኡ ኦንላይን ከኒ ላይፍ ትደልዩ ዲኹም ከምዚ ሕቶታት ኣለኩም ድዩ እዚ ዓይነት ኣርእስቲ የድልየኩም ድዩ ኣነ ብምንታይ እዩ ኣገዳሲ ዝብሎ ኣብ መዓልታዊ ህይወትናስኒ ፈቲና ዲና ከይፈተናስ ኣሎ ከጓንፈካ ክእል እዩ ኩላትና ከኣስኒ ኢባን ኣለና ሶ ንኩላትና ከጓንፈና ይኽእል እዩ and ሽዑ ንሪኦ ማለት እቲ ሕግታት ከዓ ኣብ ናይ ፔይፓል ድዩ ኣብ ናይ ባንክ ዓለም ካብ ዓዲ ናብ ዓዲ ዳርጋ ሓደ ክትብሎ ትኽእል ኢኻ ይመሳሰል እዩ ክስታይ ፍልልያቱስ ብጣዕሚ ውሕድ እዩ እንተፍልልያ ኣሎ ኢኸማን መብዛሕትኡ ግዜ ዳርጋ ሓደ ክትብሎ ትኽእል ኢኻ ስለዚ ብዘየገድስ ካበይ ናይ ዓዲ ከም ዝኾንኩም ከምኡ ላይቭ ሴሽን ክንገብር ንኽእል ኢና ናይ ሬሾትስ ቪድዮ ከዓ ረኣይዋትኦም ደቂ ጀርመን እሳ ከማን ኣገዳሲት ይብላ ኣብኡ ብዙሕ ኣገደስቲ ነጥብታት ገሊፅ ኣለኹ and ናይ ሃኪንግ ኣነ እዚ ሃክ ትኾኖ ገለ እሱኢታት ከዓ ረኣይዎ እዚኣ ናይ ፌስቡክ ከዓ እሳ ከማን ፈትሽዋ ብሕልፍትኦም ደቂ ጀርመን እቲኦም ኣብ ካልእ ሃገር ዘለኹም ከኣባ ናይ ፌስቡክ ከምኡ ኣሎ ዶ ኣብ ዓድኹም ቅድሚ ሕጂ ኣብ ኣሜሪካ ከምኡ ነይሩ ቅድሚ ዓመትን ፈረቓን ድዩ ገለ ወርሒ 8 ገለ እዩ ነይሩ ግን ዓሚ ድዩ ቅድሚ ዓሚ እዩ ነይሩ ከምኡ ካሕሳ ዝኸፈሉ ኣብ ኣሜሪካ እሱ ግን ከዓ ናይ ካልእ እዩ ነይሩ ናይቲ ዳቶም ተጠቒሞምሎም ንፖለቲካ ኤሌክሽን ያ ፀሊም ብዘይ ፍቓድ ናይቲ ሰብ እቲ ዳታ ናይቲ ሰብ ስኒ ንኤሌክሽን ተጠቒሞምሉ ነይሮም منيا نيرا هيلتون ديان هيلاري ديان نيرا I don't remember way Trump ناي ترامب ينيرو مثلا تقدم هيك زي ترامب كسعر كله ناي ترامب أو حجي تخصيصهم نيروم and then قال لهم أمريكان كم زي كحسات وهيبهم نيروم أبتك زيتي كم أو تماساس اللي مالتيو ناي زي أحد كمان جن كال كيس أنصار فيسبوك زكايد زلوا فيسبوك تخصيص الله أب جرمن تراي زي كونس أب بوزو حاجرات حجي أبنناتكم هاجر كأفتشهم انتاي على بزعبا فيسبوك انتاي كحساي يقبعني طبقايد لكا قليد لكا تزقبعك قطع نامناتك اكاونتهم زسدولك بزيادة تي فيديو رأيوا اب ناي جرماني زارب زلهو اب ناي امريكا هابان كوميتات نيرو رئيو لهو سلازي اب كالا هاجرات كمان يهلو نناتكم هاجر كأز كله زبلوكم زلهو انتاي تمكرو لكم انتاي اغوانيفكم አሎ ወይ ናይ ፌስቡክ ኣፈትሽሞኒ ብናትኩም ቋንቋ ኣብዚ ዘለኹም ዓዲ ኣብ ታሕቲ ጻሓፉና ሽዑ ኣብኡ ኸማን ነቲ ህዝቢ ክንነግሮ ያ ጽቡቕ ነይሩ ይብል ማለት እዩ thank you ክሳብ ቀጻሊ ኣጀኹም ኣጆና ከምኡ ይራኸበና ባይ